مسجانا نقولاتكم كبراتن كبرانن تخطاتلتي إريتريان ميديا نت أسمرا بسالاناتاتكم أموهابري إتو تتصحفوز نبوركم ريتون حساباتن كمون عنا ندالوتن هكياتنا إذا چانل بإتو بناز نبوركم مورال إنه أب 10 سنة معالت سماعتاتنا تاب زيكونا عقباب تعاسيات صنحت هاقراويت إيرتراويت چانلنا چانل إريتريان ميديا نتا سمرا تخفيتا كاب حجين دحار زقونا عبيت مربات كنصعنا الله أكات يوتيوب أفكيدو ملنا اللوم أبزي تعاسياتوز نبرت ناي سلسته سومن غزي مدباتناون دواب بلنيان كال چانل بمخفات هاقراوي مدباتنا كنقصلو صنحناينا حجون نقصلو لنا اتزغرم كبراتن كبرانن تخطاتلتنا صقمنان غدلتنانون كساب حجي ايتنغرنان مدباتكم بهاوري مالت راندملي بسبات ابزغبرنا تفتش مسحقاقات يوتيوب زخيد ايكونن زبلينيرو زتوهابنا نا ايميل ملغتيم بغطتاغا زخونا نجر كي تدمسسو تحستوتاتكم كفتشي تباهيلنا مسؤون بزعبا بخمي كم تصرحون علاما مدباتكم من تاي مخانون اتتقوملو اسرار حاكمن كال انزبره كاب 5 دقايق زينوح نا فيديو دوكيومنتري غيركم ابعلت 19 سنه لا اخلنام دحري 28 سنه ملسي كوهابكم زبلينيروم بمسرت زتبهالنياخا دليت سلازخونا كله فتصيمنا قدلتنا انتاي مخانون سلازي فلتنا مسكالوت چانلات زغربو ناي صرفن من نقاسن بمرأي ناتنا چانل ابترت صرفي اتده بايكوناتن كالوت چانلات اب زغربو مدبات يخون ابتما غربتي مدباتون فتوتي ارترا يخونو صلاتي ارترا والكسبات اسماتهم العلنا صريفنان دحر بايتا ناي سدرا بيتومن تفطرو زعدلهم قمنان ملكعن رئيناون ايتصارفنان سلازي تحستونا بناي صلء زربا هيت سبيتش كمزي وقصنا نتأمامن نيرناينا اتتصقمنا عنا زي الرأينا كيهلون نفسنا بعقمنا فتشنا يوم كساب حجون كابجيغا نصوهاتنا بهالتي كونان كم سبات متن كنقاقن خلينا جيغانا جن ابزا فيديو زيا كمزي زبل تحستو اللومو إليوم ويون قونا عيكوننون ايتبهالنان كسابزا ساعت زيام بتقوين بتي سالا تصادفو ناي تخطاتلتنا أوراد ما ببزحي رئيتون دقفن أموهاب رئيتونا سلت صحفكم كمون نزخفت ناي حداس چانل بعقمغم اتم زركبكم سابسكرايب سالا زقبوركم انه أبهاقراوي تحستو اتنتف چانلنا چانل إريتريان ميديا نتاسمرا داقم تخفيت اللام انقوع نخلاتنا سمرلنا إرتروان تخطاتلتنا كبريس لزهابكمنا كبرت يابلنا أب موهابر إيتو تتصحفو دقافي غنق آفت حستو ولاتهم كندي نحانتي إيد أصابعت اتقانون ترات صرفون اتتصحفون تخطاتلتنا فتوتي إرترا خنو صلاة إرترا سلمك كتتالكم الزينا نمسقنوكمينا اتحانت النبلاغن ترات صرف مصحاف أبهل إرتراوان نورو مخانو كلاتنا انفولت حقيهم بحساب كنفلال نخلينا أب صرف زوت تغني يبلنان أب تكباراتن تحستو نمبر نسوات بمصراف زمتص لوطس لزيله كابترات صرف مصحافن مزرابن مقطاب يدلينا اللوم ባህልናን ልምድናን ስለዘይኮነ حصوت المثل لو عيناتنا نيوتا أي بحلنا سركي متبب عيناتنا يغرتاد أكبر النمبر أسماتن كنتقصن زين دلي أب قد إرترا أتوكيرن استفلالي مدبات زغربا قالوا وحدات شانلات
ኣብ ቆይቅን ኣብ ጸርፍን ምንኣስን ነያዳለውተን ከም ቀንዲ ዛዕባ ገይረን መደባት ክፍንዋ ብዙሕ ግዜ ተዓዚብና ንኸውን ኢና። እዚ ግን ቁኑዕ ድዩ? ባህልና ዲኸ? ስለምንታይ ኢና ኤርትራውያን ብፍላይ ድማ ኣብ ወፃኢ እንነብርን ቻነላት እንመርሕን ሰባት ዋላ እውን ውሕዳት ንኹን ነቲ ሓደ ብምንኣስ ነቲ ሓደ ንጸርፍ? ዝበዛሕና ኣብ ወፃኢ እንነብር ኤርትራውያን ኣብ ትሕዝቶ ናይቲ መደብ ንያዳላዊ ክንነቅፍን ከይንቕበሎን ንኽእል ኢና። ክሳብ ጥረ ጸርፊ ምጽራፍ ግን ከማዕበለና ይኽእል ድዩ? እቶም ሓደ ክልተ ወነንቲ ቻነላት ብፍላጥ ንኤርትራን ሃገራዊ ረብሓታታን ብዝጻረር መገዲ ኮነ ኢሎም ጥረ ጸርፊ እንተሰንደው ከምኣቶም ክንጻረፍን ደድሕሪኦም ክንስዕብን ይግብኣና ድዩ? ዋላስ ኣብ ትሕዝቶና ተኲርና ንሃገራዊ ረብሓና ብዝጠቅም ኣገባቢና መደባትና ከነዳሉ ዝግብኣና? ስለዚ እቶም ናይ ቀረባን ናይ ርሑቕን ጸላእትና ኣብ አንቺ መንቺ ብምእታው ቁም ነገር ዘለዎን ንሃገራዊ ረብሓናን ታሪኽናን ዘዕቢ ትሕዝቶ ኣብ ክንዲ ነተኩር ኣብ ቀንጠመንጢ ከም ነተኩር ይገብሩና ስለ ዘለዉ ኣዳለውትን ወነንትን ማሕበራዊ ሚድያታት ዝኾንኩም ኤርትራውያን ዋላ እውን ብዙሓት ሰዓብቲ ይሃልውኹም ካብ ቀንጠመንጢ ወይ አንቺ መንቺ ብምውፃእ ናብ ቀንዲ ሃገራዊ ጉዳያትና ብምትኳር ንሃገራዊ ረብሓና ዘዕብን ዘጉልሕን ንመንእሰያትና ዝምህርን ዝጥርንፍን ንኹላትና ኣብ ሓንቲ መኣዲ ብምምጻእ ነቲ ሓሳባዊ ጸጋ ናብ ነገራዊ ጸጋና ዝቕይርን ሓይልና ብምጉልባት እንተሓጋገዘሉ መደባት ምድላው ከድልየኩም እዩ። ብፍላይ እቶም ኣሽሓት ካብኡ ናብኡን ልዕሊ 100,000 ተኸታተልቲ ሳብስክራይበርስ ዘለውኹም ኣዳለውቲ ቻነላት ኣብ ክንዲ ነቶም ጽቡቕና ዘይደልዩን ክሕንኩሉና ዝብገሱን ደቂ ሃገር ይኹኑ ደቂ ሃገር መሰል ጸላእትና ንጸርፎምን ንምንኣኣሶምን ኣብ ክንዲ ምምላስን ከምናቶም ኣብ ጸርፍን ኣብ ቆይቁን ምእታውን ወጊድ ኢልኩም ናብ ዓበይትን ናብ ነገራዊ ሓይሊ ክቕየር ዝኽእል ትሕዝቶታትን ከተቕርቡ ንእግረ መገድና ከነልዕሎ እንደሊ ጉዳይ እዮም። ኩሉ ግዜ ስለ ዝሓቐና ኢና ኣፍና ኸፊትና ንዛረብ ዘለና። ብፍላይ ከዓ እቶም ኣብ ደገ ዘለኹም ወነንቲ ቻነላትን ኣዳለውቲ መደባትን ብዙሕ ነቲ ማሕበራዊ ሚድያኹም ከቀላጥፍን ብቐረባ እውን ተኸታተልትኹም ዝበዝሑ ምስ ቅልጣፈ ኢንተርነት ዘለዎ ከባቢ ዝተሓሓዝን ኣብ ወፃኢ ዝነብሩን ኤርትራውያን ብምዃኖም ነቲ ኣብ ውሽጢ ሃገር ዘሎሞ ከምዝናትኩም ናይ ቴክኖሎጂ ጸጋ ዘይረኸበ ኣብ ግምት ብምእታው ንዘለኩም ጸጋታት ቴክኖሎጂን ተበጻሕነትን ብዝግባእ ክትጥቀሙሉን ተዘካሪ ታሪኽ ክትሰርሑን ንላቦም። እዚ ክንብልን ከለና ግን ክሳብ ሕጂ ዝበዝሐ ሃገራውያን ቻነላትና ዝገበርኩሞ ስራሕ ንምቅላል ኣይኮነን እኳ ደኣ ብውሕዱ ልሳንን መባሃልን ኤርትራውያን ብምዃን ነቲ ብጸላእቲ ኤርትራ ተዓብሊሉ ዝጸንሐ መራኸቢ ማሕበራዊ ሚድያታት ብምውድዳር ነቲ ኣብ ስደት ዝነብር ህዝብና ጎኒ ጎኒ ኣብ ውሽጢ ሃገር ዝርከባ ሃገራውያን ሚድያታትና ብምጉያይ ብዓቕምኹም ሃገራዊ ግቡእኹም ብምፍጻም ኤርትራዊ ልሳን ስለ ዝኾንኩምሞ ዓቢ ሞሳን ምስጋናን ዝግብኣኩም እዩ። ታሪኽ ድማ ክዝክረኩም ክነብር እዩ። እዚ ኣቦቱ እናሃለዎ ድማ ኢና ካብኡ ንላዕሊ ብምኻድ ሕጂ ናብ ዓበይቲ ሓሳባትን ኤርትራዊ ሃገራዊ ረብሓን ብዘውሕስን ብዝዕብን መገዲ ታሪኽ ክትፍትሹ ፖለቲካዊ ዛዕባታት ከተልዕሉ ኣብ ልዕሊ ኤርትራ ዝፈሓስ ተንኮላት ንምቅላዕ ሰነዳት ኤርትራ ክትፍትሹን ከተነጻጽሩን ብዙሓት ሰብ ውዕሎ ታሪኽ ኣብ ውሽጢ ሃገር ገለ እውን ኣብ ስደት ስለ ዝርከቡ ንዓታቶም ከም መወከሲ ክትጥቀሙሎም ብዙሓት ብሞያ ዝሰጎሙ ኤርትራውያን ኣብ ደገ ስለ ዘለዉ ቃለ ምሕትት ከተግብርዎም ኮታ እቲ ዝግበር ስለ ዘይጠፍኣኩም ነዚ ዓብ ሃገራዊ ጉዳይ ከተተክሩሉ ንላቦም። ብወገን ኣዳለውቲ ናይዛ ቻነልና ኤሪትርያን ሚድያ ኔት ኣስመራ ነዘና ወፃኢ ብምዃን ንስለ ረብሓ ኤርትራ ዝሰርሓ ሃገራውያን ቻነላትና ብሓሳብ ይኹን ገለ እውን ንስኻትኩም ዘይትረኽብዎሞ ኣብ ውሽጢ ሃገር ዝርከብ ምንጭ እውን ከነካፍለኩምን ሓሳብ ንሓሳብ ክንለዋወጥን ድልዋት ምዃንና በዝጋጣሚ ክንገልጸልኩም ንደሊ። ኤርትራውያን ቻነላት እንተሓቢረን ዘፍርዮ ስራሕ ዓብ ክኸውን ስለ ዝኽእል እውን ተሓጋገዝቲ ብምዃን ንስለ ረብሓ ሃገርና ኤርትራ ብሓባር ንስራሕ ንሕና ብወገንና ድልዋት ከም ዘለና በዝጋጣሚ ክንገልጽ ንፈቱም። ኩላትና ኣብዚ እዋን እዚ ከም እነስተውህለሉ ዘለና ኣብ ጉዳይ ናይ ኤርትራውያን ቻነላት እንተመጺና ብርክት ዝበላ ካብዘን ፖለቲካዊ ትሕዝቶ ዘቕርባ ሃገራውያን ቻነላትና መደባተን ከውርዳ ይሽገራ ኣለዋ። ኣይተውርድዎ ዝብል ምልክት ክህበን እንከሎ ብጥበብ
يسقرو خم زلوا خا نعزب علنا قال كبدالو تنكا نحنا مستعصنا اسكه بخمز فتنوا اتي الجوريزم نا يوتيوب ኤርትራ ዝብል ቃል ኣይፈቱን እዩ ከምዚ ዝብል ቃል እባ ግበሩላ ብምባል ሸቆሎቶም ዝገለጹልናን ምሳና ብሰንክናትና ምዕጻው ዝሓዘኑን ዝተሻቆሉን ኣዳለውትን ወነንትን ኤርትራውያን ሰብ ቻነላት ኣለዎም ምስጋናና ነዚኣቶም ከም ኤርትራውያን ሃገራውያን መጠን ኣዝዩ ልዑል እዩ ስለዚ ንኤርትራውያን ቻነላት ዘነጻጸረ ተንኩላት ናይ ኣልጎሪዝም ከይህሉ ምፍታሽ ስለዘድሊ ምትሕብባር ናይ ኩላተን ቻነላትና ከገድሰና ክእለት ዘለኩም ከ ነዚ ጉዳይ ሃሰስ ክትብልዎ ከም ትዕዝብትና ክንሕብር ንደሊ ምስ ድሩት ኣፍልጦና ሓደ ክንድሚቲ ከም ዓራሳ ዘአነ ሓደ እንዶ ክንድሽ ብርሃን ቅድምድእነ ክቡራትን ክቡራንን ኤርትራውያን ተኸታተልትና ድማ ዝለዓለ ምስጋናና ንዓኻትኩም ይዝግባእ ኣብዚ ናይ ማሕበራዊ ሚድያ ዝግበር ውግእ ወረን ሓሶትን ነዘን ሃገራውያን ቻነላትና ንምዕባይ ኣብ ዓለም ዘለኹም ብመንጽር ካልኦት ሃገራት ብቁፅሪ ውሕዳት ክነስኹም ማዕረቶም ብዙሓት ሚልዮናት ህዝቢ ዘለወን ቻነላት ንኹላትና ክትሰርዑና ብምኽኣልኩምን ንኹላተን ቻነላትና ስለ ምክትታልኩምን ኣውራ ድማ ሓሳባትን ርእቶን ብቐጻሊ ከይሰልከየኩም ስለ ተፍስሱ ኣዝዩ ልዑል ምስጋናና ይብጻሕኩም ነቶም እምበረ መጠን ጉድሳትን ብቴሌፎን ለይትን መዓልትን ብምድዋል ከምኡውን ድሕሪት ከይንተርፍን መደባትና ብምኽንያት ወጻኢታትና ከይተዓናቐፍን ንእትተሓጋጎዝና ዋላ እኳ ውሕዳት ኩኑ ብስም ኤርትራውነትን ሃገራውነትን ነመስግነኩም ክቡራትን ክቡራንን ኤርትራውያን ተኸታተልትና ሕጂ እታ ናይ ቅድም ቻነልና ብናታትኩምን ናትናን ጻዕርን መኸተን ቻነልና ኤርትራውያን ሚድያ ኔት ኣስመራ ተኸፊት ኣላ ብእከይ መስርሕ ተዓጽያን ተነይራ ንበዓል እከይ ይውረዶም እንተ ንሕና ግን ንስለ ኤርትራን ኤርትራውነትን ኣውራ ድማ ነቲ ሳእና ፍልጦ ታሪኹ ኣብ ስደት ዝታለል ዘሎ መንእሰይ ብዓቕምና ታሪኹ ንኽፈልጥ ከይተሓለልና ብዓቕልን ትዕግስትን ክንሰርሕ ምዃንና ነፍልጥ ካብዚ ብምቕጻል ድማ ነቶም ብቐጻሊ ርእቶታትኩምን ሓሳባትኩምን እተፍስሱልና ተኸታተልትና ኣስማትኩም ካብ መውሃብ ርእቶ ኣሪና የለና ስለዚ ድማ ሓደ ድሕሪ ሓደ ከነንብቦ ኢና ዝረሳዕናዮ ወሃብ ርእቶ ክህሉ ይኽእል እዩ ንስለ ምርሳዕና ኣቐዲምና ይቕረታ እናሓተትና ኸኣ ናብቲ ዝርዝር ኣስማት ወሃብቲ ርእቶ ናይ ተኸታተልትና ክንሰግር ፀሓይ ኣለኦ ኺላ ሳላ ሓይልኻ ኣምባሳደር ኢለ ሰሜካ ታወዲ ኣምባሳደር ኢለ ነጊረና ዓዲ ኣምባሳደር እምነት ስኻ ዮዲት ሰመረ ተሓበን ህዝበይ ላሜክ ሳምራ ተስፊት ገብረኣብ ፍረ ሃይለ እግሪ መኸል ራሄል ብርሃነ ርግኣት ነኣምን ተኽለ ማርያም ግደይ መንግስቲ ኣብ ኤሪ ስዊትሃርት መርሃዊ ቀለታ ረድኢ ዮሴፍ ተስፋጋብር ሓጎስ ዛራ ስኩዌር ሮቤል ኣጋሮ ሙሴ ኣስመሮም ምንያ ሰጊድ ሮማ ኣሮን ዋርሳይ ካሎ ትርሓስ ዳንኤል ሃይለ መሓሪ ሚካኤል ንጉስ ፍሮወይና ኣካሉ ፊልሞን ሚካኤል ፌበን ዮሐንስ ጽገረዳ ምስግና ጓልዛግራ ሰሎሞን ሃብተጽን አቢ ሰናይት ያሬድ ጋሬ ፀሐይነሽ ብርሃነ ለቲና ገረ ክርስቶስ አስቴር ያዕቆብ ዓተብ ሳህሉ ሃና ፀሐዬ ሙሴ ኢንተርቴይንመንት አስቴር ይካሎ ኤርትራ አስመራ ርግኣት ተኸስተ አስካሉ ጴጥሮስ ሳኒ ሳይድ አብ መኮንን ፍሳሐዬ ጳውሎስ ሰናይት አማኑኤል አስቴር ሞጎስ አዜብ ካሕሳይ ፀሐይ ከሰተ አርአያ ፋሚሊ ፀሐይ ከሰተ መብራስ ሳሙኤል ወድ ሰውራ ኤርትራ ኢሃብ ሃይለ ንግስተ ሃብቱ ዘርአ ጋብር ሃብተ ማርያም ዳንኤል ተላ ሰዓረስ ጎዶም አንከር ቲዩብ ዘርኢት ጎጄ ሐመድ መሐመድ ዳዊት ገብራት ዮሐንስ ብርሃነ አለሚኖ ፖል የማነ አኪለ ሃብ ዮናታን ኪዳነ ራእይ ፍትዊ ህዝባዊ ግንባር ጊንዳዕ ብእምነት ሓደራ ቀላቲ ኤደን ሰሎሞን ሳይሞን መንግስተ አብ ማይ ስዊት ሆም ፀሐይ ነጸረ አብ አግነስ መስቀል ፊሊ ዮአብ አሕመድ ኢብራሂም መሐመድ ዓብደልቃድር ናርዶስ ኪሮስ
ክፍሎም ተወልደ ተስፊት ምዕጹን የማነ ጸጋይ ብርሃና ዓለም መኮንን ጴጥሮስ ሰላም የማነ ትርሓስ ዓንደ ሚካኤል ገብሪ ህይወት ሓድጉ ተኽለ ገብሩ አማረ መብራቱ ተስፎም ግርማይ ወዲ ደንደን ሰምሰም ቢንያም ሚካኤል ፍስሐይ ሓድጉ ሶሻል ማርኬቲንግ ሰላም ዳንኤል ርግኣት ተኽለ ተስፋልደት አብርሃ አቡ ሐመድ ኤሪትሪ ባህታ ገረ ኪዳን ናጽነት ዕቁባ ሚካኤል ዕቁባ ገብርኤል ተኽሊት ሜሮን ኢሳ መጀር ነአምን አማኑኤል በርሄ ማእዛ ሀብተ ማርያም ገሬ ሓጎስ አልማዝ ገብረ ዓወት ተስፋ እንድርያስ ሰናይ ኤሪ አዜብ ግደይ ይትባረኽ ወልዱ ሃገራዊ ተኻሊ መሐመድ ብርሃን መብራህቱ ብስራት ዘርአይ ወልዱ ሙልጌታ ተመስገን በረኸት ስዩም ለቲና ጅምዕ ሰላም ምሕረት በራኺ አበባ በራኺ ሚካኤል በርሄ ሰሎሙን ንጉሴ ተኽለ አብርሃም አድሓኖም ኮኾብ ሰምሃር ዮርዳኖስ መብራህቱ አብርሃም ታደሰ አልጋነሽ ብርሃነ ሰናይት ተኸስተ ቴድሮስ አብርሃም ደበሳይ ዓንደ ብርሃን አልጋነሽ ተስፋይ ፊልሞን ዮሐንስ አምሎሶም አይቤክስ ፊልሞን ዮናስ ፈንቅል ተስፉ ተኽሉ ዮዲት ተኽልዝጊ መሓረ ሃብተ ዓንደ መስቀል መልአከ ጆን ንጉስ ዮናስ ጸጋ ዘርአ ማርያም ኤርትራ ሽኮር ተኽለ አበየነ ማና ማሕራይ ተድሽ ወርልድ ናይን ክብሮም ሳሙኤል አብርሃም አሰፋው ግርማ እምባዬ መሐመድ ዓሊ ሲራክ ክፍለ እምባያ ተወልደ ኤሪትሪያን ፋርም በረኸት ተኽለአብ ዳዊት በርሄ አብርሃም ፍራይ ተሓበን ህዝበይ ፕሪሞ ኤሪ ኢዮብ በራኺ ኤረና ቤላ ጳውሎስ ተኬ ሳምራዊ ኩሉ መብራህቱ ቲቲ ሃብተ ኤርትራን አፍሪቃን አርሰናል ከረን ፍጹም ይሕደጎ ሚካኤል ግርማጼን መስመር ማኪያቬሊ ሰመረ ፍስሐዬ ሓርነት መርሃ ገሬ አኽበሮም ገብረ ስላሴ ሄኖክ ሃይለ ሰሎሞን መድሃኒ ዓለም ኤርትራ ይባርኽ ምስጢር ዛፉ ዓለም ሚካል ዮናስ ደንደን ትራንስፖርት መርከቢኖ ሮራ ዛራ ምስግና ገብ ኤልሳ ዮሐንስ ሲሞቲ ተስፋ ጋብር መሓር መብራህቱ ሓረጉ የማነ ልዋም ዘርአ ማርያም ተስፋ ዓለም ትርሓስ እምባያ ተወልደ መብራህቱ ሄርሞን ፍስሐዬ አዜብ ሚካኤል ጽገረዳ ምስግና ሃገራዊ ተኻሊ ህዝባዊ ግንባር አበባ ተኽለ ጅሮም ኪዳነ ፀሐይነሽ ብርሃነ ዮናስ ተኸስተ ተኽሊት ተስፋ ማርያም ሕሩይ አማን እስጢፋኖስ ምሕረት አብ ሃብተ ስላሴ ቴድሮስ አደም ኤፍረም ሳሙኤል ሃብቶም ዳዊት ወልዱ ሳሚ ግላይ ሳምራዊት ተኽለ ማርያም ፍሎራ ገብረ አምላኽ ኢሃብ ሃይለ ትርሓስ ፍስሐጼን ዳይቦ ሬትስ ዮዲት ገብረዝጊ GHBM አምበላይ ይትባረኽ ወልዱ ወዲ ባሊላ ሓረጉ የማነ ነቢያት ገብረ ማርያም ቴድሮስ አብርሃም ሰላም ዮሐንስ ብርሃነ ዘርኢት ጎጄ ናሆም በለጸ ሰምሃር አስመራ አምለሶም ዳዊት አዜብ ካሕሳይ ምሕረት የማነ ሓደራ ቐላቲ አኽበሮም ገረላሴ ክሪስቲኖ ሚካኤል ተኽለአብ ዳዊት ገብራት ኤደን ሰሎሞን ክብረት ሓደሽሕ አማረ መብራህቱ ነጋሲ ጅምዕ ማእዛ ሃብተ ማርያም ስምረት ሃብተ ማርያም ሮቤል ሃይለ ተስፎም ግርማይ ተስፋ ዓለም ብርኽቲ እንድርያስ ጂ መኮንን ዩዘር ኤሪ ሉላ መሓሪ ለቲና ጅምዕ አስመራ ሶልያና ያዕቆብ ዮዲት ሳህለ መሐመድ ሱሌማን ሳባ ተኽለ ሃይማኖት ጸጋ ሃብተ አማን ዮናስ ተኸስተ ዮሐንስ የማነ ብርሃና አብርሃለይ ሰላም መንግስቲ አብ ምልእተ ተኬ ምልእተ መሓሪ አስጎዶም ሚካኤል ሃሃን መሐመድ ዓሊ አልማዝ ዘርእዝጊ አራም አባይ እግሪ መኸል ፊሽ ገብረ በረኸት ወልደ ማርያም መድሃኔ ባይረ ተመስገን አምላኽ ቴድሮስን ሳባን ከምኡውን ንግስቲ መንግስቲ አብን ካልኦትን የቐኒልና ዓለም ከላኒ ኢሳይ ተዓቢ ተንኮል ኮሎ ዙርያ ሙሉእ ክቢ ከም ዑፍ ሰላም ሰማያት ትዘንቢ ዓለም ከላኒ ኢሳይ ተዓቢ ተንኮል ኮሎ ዙርያ ሙሉእ ክቢ ከም ዑፍ ሰላም ሰማያት ትዘንቢ እንታሞ ኸይከውን ስጋ ኻይለ ክንዳኻን ንዓኻን ጸግዒ ገይረ ዝኸበርኩምን ዝኸበርክንን ተኸታተልትና ናይቶም ዘይጠቐስናኩም ከዓ ካልእ ግዜ ክንጠቕሶ ኢና ካብ ሕጂ ንድሓር ተሳተፍትን ወሃብቲ ርእይቶን ናይ ተኸታተልትና ሕልፍ እናበልና ስማትኩም ክንጠቅስ ምዃንና ምስ ናይ ምስጋኑ ኣቐዲምና ንሕብረኩም ክቡራትን ክቡራንን ተኸታተልቲ
ኤሪትሪያን ሚድያ ኔት ኣስመራ ንስለምክትታልኩም ኣዚና ነመስግነኩም ናይ ሎሚ ኣብ ሓበሬታን ምስጋናን ዘተኮረ ትሕዝቶና ኣብዚ ፈጺምና ያለና ሳብስክራይብ ምግባር ኣይትዘንግዑ ከምኡን ሼርን ላይክን ኣብዚ እዋን እዚ ኣብ መራኸቢ ማሕበራዊ ሚድያታት ሳብስክራይብ ሼርን ላይክን ከም መዋግእ ብረትን ጠያይትን ቡምቧን ኮይኑ ስለ ዘሎ ሳብስክራይብ ሼርን ላይክን ምግባር ሸለላይ ትበልዎም ኣዝዩ ኣገዳሲ እዩ ንኹላትና ኣውራ ድማ ንዓና ዘለኣለማዊ ዝኽሪ ንሰማዕታትና ዓወትና ሓፋሽ حصوت مثل لاف عيناتنا نيوتا عي بحلنا سركي مثل عيناتنا نيو عي وضعنا حق بقراج عين الليل بحفظ أمان نركب اليوم